ምርጫ በጽሕኒ ድማ ሎሚ ቃል አምላኽ ከገልግለኩም ኣብዚ መጽእ ኣለኹ እግዚአብሔር ክምህረናዩ እግዚአብሔር ዘመሃረኒ ከምህረኩም እግዚአብሔር በሁሉ ነገር ይዛረበና ኣሎ ተቃል ድማ ዋና ናይ ጎይታ መዛረብ እዩ እሞ አስጠቢልና እንድሕር ከተሰማዕናዮ ህይወትና ተቀየረ እግዚአብሔር ይባረክ ናይ ሎሚ አርስተይ ወንጌል ንምምስካር ብዙሕ ምክንያት አለና እዩ ዝብል በሐድሽ ዓመት ሰባት እንታዩ ሪዞሉሽን እንታዩ ኢሎም ዝሓስብሉ ግዜ እዩ ናይ ሓለፈ ዓመት ደሞ ሪኦም እንታዩ ዘይገበርክዎ እንታዩ ክገብሮ ዘለኒ ኢሎም ዝሓስብሉ እዋን እዩ ብዙሕ ሪዞሉሽን አይሰርሕን እዩ ዝብሉ ሰባት ግን እዚ ግን ንዓና ንክንገብሮ ስራሕና ዝኾነ ነገር ስለዝኾነ ብሐድሽ ዓመት እዚኣ ክንመሃር በቃ ኣብ ልበይ ስለዝሓደረ እዩ ዘምጻኽዋ እግዚአብሔር ይባረክ እና ወንጌል ንምምስካር ብዙሕ ምክንያት ኣለና እዩ ዝብል ናይ መንባብ ክፍልና ካልኣይ ቲሞቴዎስ ምዕራፍ 4 ካብ 1 ስጋብ 5 እዩ በጌታ በኢየሱስ ክርስቶስ ስም አንብቦ አእዛኖም አስሕዮም ደዓ ብትምኒት ርእሶም መመርሃን ከእክቡ እምበር ነቲ ጥዑይ ትምህርቲ ዘይ እገሱሉ ዘመን ክመጽእ እዩ ሽዑ አእዛኖም ካብ ሓቂ ክመልሱ ናብ ጽውጽዋታውን ክምለሱ እዮም እሞ በኩሉ አቅልን በምህሮን እቲ ቃል ክትሰብኽ በጊዜኡን ክትሰምዕ ክትገስዕ ክትስምዕ ክትገንሕ ክትቀጽእ ክትምልዕድ ኣብ ቅድሚ አምላኽን ኣብ ቅድሚ እቲ ንሕያዋን ምውታን ክፈርድ ዘለዎ ክርስቶስ ኢየሱስን በቲ ምግላጽ መንግስቱን እመይጸነካ ኣለኹ ይብሎ ኣነ ዝደለኽዋ ታ ቁጥሪ 5 ንስኻ ገና በኩሉ ተጠንቀቕ መኸራ ጽገብ ግብሪ ወንጌላዊ ግበር አገልግሎት መልዕ ግብሪ ወንጌላዊ ግበር አገልግሎት መልዕ ሐዋርያ ጳውሎስ እዚያ ናይ መጨረሽታ ደብዳቤ እዩ ንወዱ ጢሞቴዎስ ይበረታትኦ እዩ ዘሎ በቃ ሳልሳይ ክፍሊ እንድሕሪናዮ በቃ ቃል አምላኽ አቢ ነገር መንፈስ ዝመልኦ ሁሉ ተጻሓፈ መጽሐፍ ኣብ እግዚአብሔር ተተንፈሰሉ መጽሐፍ እዩ ነው ካቡ ፈቀቅ ከይትብል ካቡ ምንም ከይትታ ንዑ ስባኽ ንዑ ተዛረብ እንዳበለ እንዳመኸረ እዩ ኣብዚ መጽኡ ዘሎ እጅ ድማ እንታይ ክብሉ ክሪኢና ወንጌል ተዛረብ ወንጌል በዓላማ ዝግበር እዩ እግረ መንገድና ዝግበር አይኮነ ፕላን አውጪና ንተግብሮ ነገር እዩ እጅ ሓደ ሰብ ስራሕ ክኸይድ ከሎ ነኩ ተሲኡ ተዳልዩ ተሓጻጺቡ ጽበልዑ ብግዜ ንስርሑ ከም ዝኸይድ ተዳልዩ ከም ዝኾነ ወንጌልም ከምኡ ይደሊ ወንጌል ክንጽሊ ቅድሚ ወንጌል መንጋራም ክንጽሊ የለና ምስ አምላኽ ግዜ ክንወስድ የለናዮ ንጎይታ ክንሓትት የለናዮ እንደገና ደግሞ ምስ አምላኽ ክንጣበቅ የለ ስለዚህ ሰባት ንምንታዮም ዘይምስክሩ ንምንታዮም ወንጌል ዘይነግሩ ኢልና ታሕተትናዮ ሓደ ሰባት ኣነ ወንጌላዊ አይኮንኩን ኣነ ፓስተር አይኮንኩን ይብሉ ሓደ ሰባት ደግሞ በቃ ወንጌል ክነግር ይኸብደኒ ሓደ ሰባት ድማ ወንጌል ነጊሬም ድማ በቃ አይቀበሉኒን
ሓደ ሰባት ድማ በቃ እዚ ካብ ኣምላኽ ድምፂ ክሰማዕ ኣለኒ ንሓደ ሰብ ክምስክር እዩ እዚ ኩሉ ስሕተት እዩ ኣብ መጽሓፍ ቅዱስ ዘይተጻሓፈ ምኽንያት እሞ ሎሚ ወንጌል ንምስክረሉ ምኽንያታት ብዙሕ ከም ዘለና ከርእየኩም እየ ዝደሊ ናይ መጀመርያ ምኽንያት ንሕና ወንጌል ነግረሉ ዘለውና ምኽንያት ናይ ጎይታ ስለ ዝኾነ ጎይታ ከኣረከሉ ማቴዎስ 8:20 ኢዱ ንኹሎም ነገሩ ኢሉ እዚ ምስራች ንሕና ንሕዞ ጥራሕ ኣይኮነን ጎይታ ትእዛዝ ሂቡና ኣሎ እቲ ትእዛዛት ንሕና ክንፋቐር ወንጌል ጌና ክንሰብክ እዚያ ትእዛዝ ንወንጌላውያን ጥራሕ ኣይኮነን ተዋሃብ ጳውሎስ ንጢሞቴዎስ ክነግረ ከሎ ጳውሎስ ወንጌላዊ ስለ ዝኾነ ኣብ መምህር ስለ ዝኾነ ኣይኮነን እዚያ ትእዛዝ ንኹልና ኢየሱስ ክርስቶስ ከም መድሃኒ ገይሩ ዝተቐበለ ሰብ ሁሉ ኢየሱስ ዝበጆ ኢየሱስ ናብዚ መንግስቲ ዘምጽኦ በቃ እዚ ስራሕና እዩ ናይ ቤተ ክርስቲያን ዋና ስራሓ ወንጌል መብጻሕ ሰብ ምልኣኽ እምበር ናይ ስርዓት ኣምልኾ ሒዛ ክትኸይድ ኣይኮን እሱ ናይ እግዚአብሔር ፍቃድ ኣይኮን እሱ ጽቡቕነት ብዙሕ ኣለዎ ግን እቲ ዋና ናይ ቤተ ክርስቲያን ወንጌል ክትዛረብ ሰባት ብዘይ ወንጌል ይጣፍኡ ኣለዉ ወንጌል ዘይሰምዐ ሰብ በጣም መንፈሳዊ ድኻ እዩ ዝበሃል መንፈሳዊ ድኻ ዝኾነ ሰብ ድማ ኣርነቱ ዘይፈልጥ እንታይ ከም ትገብረሉ ዘይፈልጥ ሰብ ንሕና ዝረኸብናዮ ትእዛዝ ተዋሂቡና እዚ ክነብስር ንኻልስ ስር ተዋሂቡና ካልኣይ ምኽንያት ወንጌል ክነብስ ምኽንያት ኣሎና ዝበልኩኹም ሰባት ብጣዕሚ ይጠፍኡሎ ወንጌል ዘይብሉ ሰብ ኣድራሹ ሲኦል ክንሓዝነሎም የደሊ ብጣዕሚ ክንሓዝነሎም የደሊ ዝጠፍኡ ሰባት ኣድራሽኦም ዘይፈልጡ ሰባት ግን ዘለው ዝመስሉ ሰባት ዮሐንስ 14:6 እንታይ ኢሉና ኣነ መንገድን ሓቅን ህይወትን እየ ብዘይ በዓይ ሓደ እንኳን ነቦ ብዘይ እንኳን ኣቦ ትመጽእ የልቦን ስለዚህ እቲ መንገዲ ኢየሱስ ጥራሕ እዩ ብዘይ ኢየሱስ ምንም ነገር ናብ ኣቦ ዝኸይድ መንገዲ እየ ብዙሕ ሰባት ብዙሕ መንገዲ ገይሮም እዮም ዝሰብኩ ብዙሕ ገይሮም እዮም ክስታይ ዝብሉ ግን እታ መጽሓፍ ቅዱስ ሓንቲ እያ ሓቂ እታ ናይ እግዚአብሔር መንፈስ ሰፈሰላ መጽሐፍ ሓንቲ እያ እዚያ መጽሐፍ ተነግረና ግን ብዘይ ኢየሱስ ምንም ነገር መንገዲ የለን ኣብ ግብረ ሐዋርያት 4:2 ብኡ እንደሕን ዝግባአና ካልእ ስም ኣብ ትሕቲ ሰማይ ንሰብ ኣይተዋሃበን እሞ ምድሓን ብሓደ ካልእ ከቶ የልቦን ኢላ ኣዋተይ ብመሐመድ ኣይደሃንን እዩ ብቡዳ ኣይደሃንን እዩ በዴና ወይታና ክርስቶስ ማርያም ኣይደሃንን እዩ ገብርኤል ኣይደሃንን
መጽሐፍ ቅዱስ ዘምህረና ኢየሱስ ጥራዩ መድኃኒት ስለዚህ እዚ ክነብስር ኣለና ክነግር ኣለና ንሕና ምንጋር ጥራሕ ትስራሕና ጎይታ ካብኡ ኮስቶ እዩ መንፈስ ቅዱስ ባዕሉ ኮስቶ ሰባት ብዛዕባ ክርስቶስ ዘለዎም አሳሰባ ታፍሉ እዩ ግን ጸላሒ ናይ ጸላሒ ስራሕ ነቲ ክርስቶስ ምንሳው ስሞል ምግባር ኩሉ ቦታ ክርስቶስ ክሽፈን ወይ ክርስቶስ ንሽቶ ይኮኑ ምርአይ በቅናቱ ስራሕ ንሕና ድማ ከምዚ ከም ትእዛዝ ተቀበልናዮ እዚ ከም ስራሕና ጌርና ክንዛረብ ኣለና በፕላን በዓላማ እዩ ሁሉ ነገር ወንጌል ስለ ሰባት አይኮነን ወንጌል ስለ መላእክቲ አይኮነን ወንጌል ስለ ቅዱሳን አይኮነን ወንጌል ስለ ክርስቶስ መውላድ ስለ ክርስቶስ አገልግሎት ስለ ክርስቶስ ኃጢአትና መሽፋን ስለ ክርስቶስ ኃጢአትና መክፋሉ ስለ ክርስቶስ ሞትን ትንሳኤ ዳግም ድማ እዚሁ በቃ ክነገር እዚ ክነገር ከለና መንፈስ ቅዱስ በዓሉ ናይ ልብ ሰብ የዳሉ ማለት ግን እዚ ክወጻሎ ግን በዓላማ ኸውናሉ እግረ መንገድና በቃ ኸውን ይብሉ ተዳሊና ኸውናሎ አባቴ ሰብ ሀብታም ይሆን ድኻ ይሆን ስልጣን ዘለዎ ይሆን ብዘይ ክርስቶስ ቦቱ አድረሹ ሲኦል ሃይማኖተኛው ይሆን ኢየሱስ ዘይብሉ ህይወት ይብሉ ንሕና ናትና ስራሕ ክርስቶስ አጉሊሕና ክነርኢ እዩ ስራሕና ክርስቶስ ሁሉ ነገር ከፊልዎ ከም ዘሎ ክርስቶስን ክርኢ ኣለና ኣብ ክርክርም ክነኣቱ ይብልና ኩሉ ግዜ ዘረባና ምስ ካልኦት ዘይኣመኑ ሰባት ናብ ክርስቶስ ክጥምቱ ምግባር ወንጌል ንዓና ኣማራጭ ኣይኮነን ንገድፎ ነገር ኣይኮነን ትእዛዝ እዩ ክንዛረብ ኣለና ስራሕና እዩ እዚ ስራሕ ንሰርሖ ጊዜያዊ እዩ እዚ ስጋና መብላዕ ምስታይ ስለ ዘለዎ እዩ ስራሕ ንሰርሕ እምበር እቲ ዋና ስራሕና ወንጌል እዩ ሓደ ሰባት እንታይ ይብሉ እንዴ እቶም ግሩም ዝገብሩ ሰባት በቃ ጽቡቅ ሰባት ንሰባት ዝሓልዩ ንተባይት ገንዘብ ዝህቡ ንድሓ ዝረዱ ጽቡቅ ህሊና ዘለዎም ሰባት እሳቶም ከመዮም መንግስትን ሰማይ ዘይኸዱ ኢሎም በቃ ይከራኸሩ ከዚኣ ኢየሱስ ጥራሕያ ምድሃን ክብልን ክንብሎም ከለና ርእሶም ይሃሙ ሰብ ጽቡቅ ዘለዎ መንግስትን አይወርስን ጽሑፍ በኢየሱስ ክርስቶስ ምእማን አለው አይሁዳውያን በሕቂ ይኸሶም ክርስቶስ ዘይብሎም ሓዛብ ድማ ኣብ ጎይታ ኣብ ሕሊና ናይ ክፉን ናይ ጽቡቕን ዝፈልዩሉ መንፈስ ይቦም ብኡ ክፍረዱ እዮም እና ብሕሊና ጽሩይ ዝኾነ ሕሊና ይኣቱ እዩ ዝበሃል መጽሐፍ ቅዱሳዊ ኣይኮን እና ንዓና ኣማራጭ የብልና ክንሰብክን ወንጌል ክንነግር እዩ ተጸውዒና ሓደ ሰብ ናብ ጎይታ ዝመጽ ንስሓ ድማ በቃ ጎይታ ኣብ ቀራንዮስ ዝገበሩ ንዓዩ ኣነ መድሃኒ የድልየኒ ኢሉ ከኣምን ከሎ ኩሉ እምነቱ ኣብ ጎይታ ክከብር ከሎ እቲ ሰብ ድሕን እዩ ማለት
نازي كنبسر زي يمسراج كنبسر علنا طعم يغرمكم سبات زي حقي قديفهم كوص خلو كي امنوا كالي نجر كله يامنوا صوصو اي كي ترف بطعم زغرب زي حقي خلو كالي صوصو امسيهم ترخيمكم واو يبقى እና እዚ ክንኣምኖ ከለና ኢና ሓራ ንወፅእ ነዚ እዚ መጽሓፍ እንድሕር ዘይኣመናዮ ድሕር ናትና ዘይገበርናዮ ኣብዚ ተጻሓፈ ተስፋት ናይ እንድሕር ገበርናዮ ኣብ ጽጽዋይ ኢና ዘለና ንጽዋይ ክንኣምኖ ቀላል ኢና ጣዕም ኣይገርመኩም ናይ ሰይጣን ኣሰራርሓም ኣለዎ ኣብዚ ማለት እኮ ሃሌሉያ ታሳልሳይ ነገር ንምንታይ ወንጌል ምኽንያት ኣለና ዝበልናዮ ርእስቲ ንርኢ ኣለና ሰባት ነፍሶም ይጸምእ ኣሎ እቲ ነፍሲ ክትጸምእ ከላ ድማ ብዙሕ ነገር ያትምነ ነፍሶም ተጸሚኦም ከለዉ ንሕና እንድሕር ዘይበጽሕና ኣሎም እንድሕር ኮይና روحت ناب راجن ناب مستن ناب زموتن يوم دخل نتا بادو بوتا ملعو سيطان يتقامل له مال أبارنتي وذاتهم زلوا أمي كان حازن اللوم يقبع نايب حقي زي آمنوا سبات كان حازن اللوم يقبع نفسي نعمل خوايا تتصمالك نايب حقي هذا باسكال زبال ناي قويتا أقلقالي انتايلو كلنا وشتنا بادو بوتا فاكيوم بادو بوتا له سب نزيعا كمل زي بس بوتا يبلا زي بس بوتا نزيعا كملو أبزح السراتن أبزح قالتاتن هنا اليوم إن الزيعا بعد وقت كمل أزخل يسوع كريستوس ترحي الزيعا كنفلت علينا سوات بإسرات تلو كن حزن اللوم يقبأنا يمك بفقري مسراج كن نجروم سلا يسوس كن نجروم حرا زوج كن نجروم يقبأنا أزي نايم مسراج كلنا نفلطوينا دحر تيتيكم كما يجيركم نقول ثامزيكم من دحر ليكم من نجركم كلنا مسكرنا لنا سواتنا ناي قويتا نجر ترديونا قويتا مسانا كمت سلام أبانا مسيو أفوي زبلنا له جزين أزي سلامن أزي إرفتن زي رخبو سبات بزح اللو زابير بارا أزي سلامن أزي إرفتن زهب دما قويتاي كنا رئيوم علنا أزي بالسرات كنا نقروم علنا نايب حكي أزي سرحنايو نايب حكي تشرش ممسعت راي وي صلوت مخانا يكون بك ونجل منقر ناتنا اسرع كم زخونه بك نفلت علينا اب بلو كيدان حدا تاريخ له اب كلا اي نقص مقراف شوعات يوزركب كاب قصري 14 سقاب 19 ناي سب 4 سب لمصي دلهم سبال
بتعم زغرمكم بتعامي كفوق غزي ينيرو طميت نيرو دغنا سورياوان كوروم مصيوم نيرو بتعم مدفو غزي نيرو توم سب لمسات ننحدم يزراربو ابزي اندهر تصبينا من زبلع يلن ابزي كنموتينا اب كتما اندهر كينا اب كتما منم ነገር የለን موتيو ابت سورياويان كنكيد اندهر قاتلومنا قاتلومنا ابزي موتيو ابت موتيو اندهر زبلع يبونا يهون يلوم تسمعميام كيد ابت ناسوريا كامب كبصو حلو እቲ ቦታ ባዶ ሆነ ጸኒሁ ሓደ ሰብ የለን ወታደራት የለው ማንም የለም እቲ ድንኳናት መልዑሉ አቡ ዘሎ ምግቢ አቡ ዘሎ ወርቂ አቡ ዘሎ ሁሉ ገዲፎ መኸይዱ ለካስ እግዚአብሔር አመሸት ነቶም ሶርያውያን አባሪሩዎም ነው ናይ እስራኤል ፈረስ እግሪ ወታደራት ከም ዝመጹ አምሲሉ ድምጽ ሂብዎም ቶም ሶርያውያን ነብሶም ሃዲሞም ነይሩ ባዶ እዚአቶም አርባዕተ ሰብ ለምጽ ካብ ድንኳን ናብ ድንኳን ዳኸዱ ከብዶም መሊኦም ወርቂ ከብቲ ሁሉን እንዳወሰዱ ምሕባእ ጀሚሮም በቃ ካልአ ጊዜም ከሙ ገይሮም ካቡ ታይሎ እዚ አይገባን እዚ ግፍ እዩ እስራኤል ጠሚዩ ከሎ እና እዚ ሁሉ ነገር ኣብዚ ከሎ ክነግሮም ይግባ ኢሎም ወሲኖም ከይዶም ነጊሮም ንትንጉስ ነጊሮም ናይ በሐቂ እስራኤል ድማ ብጣዕሚ ኣብ ጥሜት ዝነበረትሉ ግዜ ነይሩ ናይ አህያ አድጊ ራስ ዝብላዕሉ ግዜ ነይሩ ብጣዕሚ መጥፎ ግዜ ነይሩ ከይዶም ነጊሮሞም እቲ ብስራት አበሲሮም ወንጌልም ከምኡ ይወቅ ከነብስሮም አለና ጸላኢ ዝገበረሎም ክነግሮም አለና ጸላኢ ኣብ መስቀል ከም ተሸንከረ ክነግሮም አለና አይፈልጡን እዮም ጸላኢ ከም ዘባረሮ አይፈልጡን እዮም ክነግሮም አለና ከንሓዝነሎም አለና ተሸነፈ ጸላኢው ዘሎ ኣብ እስራት ከሆኑ ናይ እግዚአብሔር ፍቃድ አይኮን እግዚአብሔር ተባረከ ይሁን رابعي ምክንያት ንምንታይ ንሕና ንምስክር ዘለና ያ አቢ ስጦታ ስለዝኾነ እግዚአብሔር አብ አና ክንድሕነሉ ካብ ውርደትና ክንልወጠሉ ህይወትና ልወጥ ነፃ ክንኸውን ካብ ባራ ክንወፅእ ዝሃበና ስጦታ እዩ እዚ ስጦታ ድማ ንሓና ጥራሕ ኣይኮነን ነቶም ሰባት ዘድልዮም ሰባት ክንህብ እዩ ተባሂሉ ሃቢ ስጦታ እዩ እግዚአብሔር ኣብ ዝሃበና ወንጌል ተብክና ስጦታ ኢና ንገብረሉ ገንዘብ ልዓለ ገንዘብ ይብናዩ ንግዚያዊ ግን እቲ ወንጌል እንደህርኒ ነገርናዩ ንዓመታት ዘለዓለም ዘጎሰሉ እዩ ናይ በሐቂ ኩልና እንደህርናዩ ወንጌል ዝነገረና ሰብ ኣታ ግዜ ገንዘብ ጥራሕ እዩ በዲና ተኾነ ወንጌል ዝነገረና ስጋብ ሕጅ እንክልል ምኾና ነይሩ ግን ወንጌል ዘአበየ ስጦታ ከም ዝኾነ ክትርዱ ደሊ ህይወት ዝልውጥ መንገዲ ዝልውጥ ናይ ዘላለም ሕያው ዝገብር
ወንጌልዩ እና አክቲቭ ክንከውን ኣለና ሆምለስ እንዳርይና ገንዘብ ጥራይ አይንሃቦ ምስኡ ድማ ንሽተይ ትራክት ስለ ኢየሱስ ዝዛረብ ጌርና ታብናዮ ሓቢ ነገር ናይ ስግኡ ጌርና ኣለና እንደገና ደግሞ ናይቲ መንፈሳዊ ድማ ገርኒና ከምብቦዩ አንቢቦም ናብ ጎይታ ክመጽእ ይኽእል ስለዚ አክቲቭ ክንከውን ኣለና ናይ ብሓቂ ዓቢ ስጦታ ከም ዝኾነ ከመይ ትፈልጡ ኢየሱስ ኩሉ ዝነበሩ ኩሉ ገዲፉ ዝመጸ ንዓና ኢሉ ትሕትና ክምህረና ኢሉ ብበረት ወደ ፍጥረት ኩሉ ዝሰግድሉ ኮይኑ ከሎ ንዓና ኢሉ ምተራሰብ ናይ ባርነት መልክ ሒዙ ተመላሊሱ ንዓና ከድሕነና እዚ ብጣዕሚ ዓቢ ስጦታ እዩ እና እዚ ስጦታ ንዓና ጥራይ ኣይኮነን ንሰብ ክንህብ ኣለና ናይ መጨረሻ ምክንያት ንምስክረሉ ኣለና ንብል ናይ ክርስቶስ ፍቅሪ ክርስቶስ ሃራ ገብርና ከሎ ዓቢ ፍቅሪ እዩ ሂቡና እዚ ፍቅሪ ድማ ብጣዕሚ ሓያል ፍቅሪ ኮንቴጀስ ዝብሃል ብመሓላለፍ እዩ ስቂሎ ንዕፍኖ ነገር ኣይኮነን ኣብ ዮሐንስ 14:15 እንታይ ይብል ተተፍቅሩኒ እንተ ኮንኩም ትእዛዛቴን ሓሉ ኣብታ መጀመርያ ነገርኩም ሓዘት እያ ግን እዚኣ ግን ፍቅሪ ክደረኸና ከሎ ፍቅሪ ውሽጥና ክልውጦ ከሎ እዚ ፍቅሪ ንዓና ጥራይ ስለ ዘይኮነ ንኻልእ ሰብ ክነግረና ይገብር እሱ ኣፍቂሩና ብዓና ድማ ሰባት ከፍቅር ይጅምር ብጣዕሚ ንኢየሱስ ተረድኦ ሰብ ኣፍቃሪ እዩ ዘፍቅር ሰብ ድማ ዝጠፍእ ሰብ እንዳራይ ትም ኣይብልን እዩ ወንጌል ይዛረብ ሓያል ፍቅሪ ድማ ወንጌል ክንዛረብ ከለና እቲ ፍቅሪ እንዳገለጽና ኢና ዘለና ብሓቂ ንሰብ ወንጌል ክንነግሮ ከለና እዚ ክንሓስብ ኣለና በቃ ኣመወዳእታ ወንጌል ስራሕና ከም ዝኾነ ክነግረኩም ደሊ ናይ ብሓቂ ትክክለኛ ኢየሱስ ክርስቶስ ተረድኦ ሰብ ኣብ ኣምሩ ወንጌል እዩ ኣብ ኣፉ ወንጌል እዩ ኣብ ዝገብሮ ኩሉ ነገር ህይወቱ ወንጌል እዩ ብፍቅሪ ክርክር ከይኮን ብፍቅሪ ግን ብዓላማ ክኾን ኣሎ ብዓላማ ክኾን ኣሎ ሰብ ይጠፋ ኣሎ ሩሃን نزارب علينا أفناك كفتا زي العالم إذا خبرنا يهوت نسوي كنا كافل على بك نايب حكي زي كدالو خلوه عنهم بعلي تتنكفي أنا كسب كلخو نعيم داسبك كم زمان فلتوي نا بزيا حدشت عمد ناي ونجيل على مانا كلوت
ተስፋ ገበር ቃል ክትኣትውለይ ይደልል በዚ ዓመት ነፍስ ወከፍ ሓደ ሰብ ወንጌል መስኪሩ ንጎይታ ከም ዘለዎ ኣይ በሐቂ ሓደ ግዜ ምንጋር ኣይኮነን ካብተን ሓሙሽተን እንድሕር ኢኹምና ሓደ ግዜ ነጊርና ሓደ ሰብ ይሰምዓና ይኽእል ግን ፍቅሪ እንድሕር ወሲኽናልና በፍቅሪ ትንሰብ እንድሕር ሒዝናዮ ፍቅሪ እንድሕር ዓሪእናዮ እግዚአብሔር ጥበብ ይወስኽና ከመይ ጌርና ከም ንበጽሖ ዝራብም ከይኾነ ይኽእል መይ ንእሽተይ ክንረዶ ዘለና ነገሩ ክኸውን እዩ ብኡ ጌርና ረዲእናዮ ብኡ ጌርና ወንጌል ተነገርናዮ ናይ በሐቂ ጽቡቕ ዝገበርናሎም ሰባት እንድሕር ኣፍና ኸፊና ወንጌል ክንነግሮም ክንምስጀመርና ጠጠው ኣይብሉና ሰምዑናዮ እምነት ድማ በመስማዕ እዩ ዝመጽእ ከላ ዝበኩም ዝብል እግዚአብሔር ኣብዚሁ ይባርኩም በዚያ ተምሃርናያ መሰረት ክንጽልይና እግዚአብሔር ክረዳና ሃሌሉያ ሃሌሉያ አቦ ተባረክ ተመስገን ክብር ሁሉ ናኻ ይሁን አቦ ያው አምላክ ዘላለማዊ አምላክ ኩሉ ትፈልጥ ኩሉ ናትካ ዝኾነ አቦ በፍቅርኻ ተደሪኽና ትእዛዛትካ ተደሪኽና አቦ እዚያ በሰማናያ ነገር ብምስተዋል አቦ እንፈጽማ ኃይል ክትበና ጽለላኹ አቦ ሰብ ይጠፋአሎ ብዘይ መስማቅ ተተገበረሉ ብዘይ ምፍላጥ ኣብቲ ቀራንዮ ሁሉ ነገር ከም ትወደአ ብዘይ ምርዳ ብዙሕ ሰባት ኣብ እስራት ኣለው እዚ ናትና ግዳዩ ከይና ክነበስር ከይና ክነግሮም መይቱልኩም ኣሎ እንደሞተልኩም ንኣኻትኩም ኢልና ክነበስር ኣፍና ክንከፍት ክነግሮም ወንጌል አቦ ተዓባት ሃበና ኃይሊ ሃበና መንገዲ አሪአና አቦ በሁሉ ነገር ረዳአና አቦ ተባረክ ንመስግነክ አለን ስለዚህ ነበርና ጊዜ ሃሌሉያ ንሕና ምእታው ኮይኑላን ሎ ጎይታ ኣብቲ ጎነይ ተሰቀለ እተው ኢሉኒ ሎ ሃሌሉያ በእምነት ሞ አቦ ዝሰምዓናዮ ኣብ ልቦናና ክሓድር ክንተግብሮም ድማ ትረዳእና ንጽልይ ሁሉ ነገር ኢየሱስ ስም አሜን